የስ የስ፣ ከመይ ኣለኹም ክቡራት ተዓዘብተይ? ሎማዓንቲ ከዓ ብሓድሽ ቪድዮ ብሓድሽ ሪኣክሽን ሒዘልኩም መፅእ ኣለኹ። ናይ ናትናኤል ተስፋጽዮን ማለት እዩ፣ ፕሮፌሽናል ሳይክል ኣብ ናይ ኤርትራ ማለት እዩ። ብጣዕሚ I don't know፣ ቶፕ ንፉዕ እዩ ነይሩ። ቶፕ 10 ገለመለ መፅእ ነይሩ እዩ ማለት እዩ። ኣነ ብዙሕ ናይ ሳይክል ኣይፈልጥን እየ፣ ኣብ ኩዕሶ ትሕተትኒ። ግን ሎማዓንቲ ናቱ ቪድዮ ከመይ ገይሩ ሞር ፌመስ ኮይኑ ቪድዮታት እዩ ከርእየና ማለት እዩ። ያ፣ ኣይ ሆፕ ኩልኹም ኢንጆይ ትገብርዋ። ሓድሽ ተኾንኩም ኣብዛ ቻነል እዚኣ ከዓ ከይድኩም ሳብስክራይብ ኤንድ ላይክ ወርኢን ሓውኹም። ኣብዛ ቻነል እዚኣ ዝተፈላለየ ሪኣክሽን ንገብር ማለት እዩ። ያ፣ ናህና ኮመንት ኣብዚ ነፍስሶ ማለት እዩ። ኤንድ ኢንጆይ ክትገብራ ተኾንኩም ኣብዛ ፋሚሊ እዚኣ ከይድኩም ሳብስክራይብ ገበሩ። ኤንድ ንኸይድ ናብታ ቪድዮ። ደረጃ ቅድሚ ነቲ ሃገርና ድዩ ተመዝጊቡ ዘሎ ዓወት ዋላስ ብዕድል ዝመፀ እዩ? ናይ ረይዝና ደምፃናያስ ብዕድል ማለት ዓድና ሓቂ ዘረባ ካብ ቀደም ናይ ብሽክለታ ዓዲ እዩ። ንፈልጦ ኢና ማለት እዩ። ዳርጋ ዝበዝሑ ኩሎም ንፉዓት እዮም። ዓሰብ ኣይትስሓቅ። ከምዚ ዕድል ምስ ተረኸበ ናብ ክንደይ ናብ ኮንቲኔንታል ዝብል እምበር፣ እዚ ርሂፅና ደምፃናዮ ብዕድል ኣይኮነን። ከምኡ ይትበለ። መሓሪ ዝኾነ ወዲ። ኣስመሮምን መሰረትን ዝበሃሉ ንሶም ዕጥቅታት ገለ ሂቦም ነይሮም ደጀመሩ። በቃ ብኦም። ዳኮርሶ ኣብ ምንታይ ኣቲኻ ሽዑ? ዳኮርሶ ሽዑ ትሬክ ገዚአ። ትሬክ ገዚእኻ? ክንደይ ሂብካ ገዚእኻ? 160,000። 160,000 ሂብካ ገዚእኻ? 160,000። ዋው። ካብ ስድራ ድዮም ገዚኦምልካ? እወ፣ እንታይ ደኣ ካልእ ደኣ ካበይ ደኣ? ገዛ። ስራሕ ነይርካ ከይከውን ገለ? ኦይ፣ ኣበይ ክህልወና ኢልካ? ብጣዕሚ እዩ ፋኒ፣ ናይ ብሓቂ ፋኒ። ግርማይ እንቋዕ ሓጎሶ ምስ ፋሚሉ፣ ናይ ሄኖክ ሙሉ ብርሃን ከምኡ ሻምፒዮን ኣፍሪቃ ኮይኑ ዘሎ እንቋዕ ሓጎሶ፣ ከምኡ እታ ናሽናል ቲም ንባዕላ እንቋዕ ሓጎሳ፣ ንኩሎም ፋን ናተይ ማለት እዩ። ንስድራይ ከምኡ እውን ኣለዉ። ኣበይ እሞ ክሰምዖም ወፃኢ ዓዲ ኣለዉ ጀማዓይ ዝሕግዙኒ ንዓይ ብምንታይ እሞ ግራሴ ክብሎም ይኽእል ነዚኣ ትሰምዕዋ ነዛ ግራሴ ክልተ ኣለዉ ዝሕግዙኒ። ኣበይ ክሰምዕዎ? ደገ ዳርጋ። ኣይፈገድካን በቃ ትትረፈኒ ኣይበልካን? እቲ ስምዒት ኣሎ ኣሎ። ካልኣይ ከዓ ሽዑ ተዓዊተ ነይረ። ናይ ሳልሳይ ድየ ናይ ሻድሻይ ኣምፅኤ ነይረ ሽልማት። ኣብ ማውንቴን? መጀመርታ እዎ። ሽዑ በቃ ስምዒት ነይሩ ገለመለ ኣይትሓስቦን ኢኻ። ዋላ ሓንቲ ጀሚረ ጀሚረ ክንደይ ሻዕ ዋ ክሳብ ሕጂ እኒና ንወድቕ ዘለና ኣበይ ኢልከና። መውዳእትን ብሽክለታን ብሓንሳእ እዩ ዝኸይድ። እወ፣ ብፍላይ ዋላ 2019 ንመጀመርታ ኤውሮጳ ዝኸድኩሉ ዳርጋ 15 ግዜ ወዲቐ ተደበርኩ ካሳይ ጋን። 15 ግዜ ኣብ ዓመት? ኣብ ዓመት። ሸበጥ ጥራይ ዝብል። እምቧዕ። ሸተት፣ እወ፣ ሽዑ ባእሲ ኣሎ፣ ውዕዒ ኣሎ፣ ናብቲ ንነጥቢ ኢኻ ጎነፍነፍ ትብል ከተምፅእ ኢልካ፣ ምስ ዝኾነ ትበኣስ ገለ ኣይትፈልጦን ኢኻ፣ እቲ ሪስፔክት ዝበሃል ገለ። ሽዑ እዮም ድምህሩኻ፣ ከምዚ ኣሎ፣ ከምዚ ኣሎ፣ ተጠንቀቅ ገለ መለ እንዳበሉኻ ኣሎ። በቃ ዳርጋ እንታይ እሞ ክብለካ እየ። ነይሩ 2019 ኣልቤርቶ ዝበሃል ናይ ጋንታና ማሳጀር። ካብ ምሕር ምውዳቕ ቅድሚ ኮርሶ see you in ኣብ ኦምፕላንስ ንራኸብ እዩ ዝብለኒ ነይሩ። ክትወድቕ ምዃንካ ተኣማሚነ። ሹር ኮይኑስ ኣብ ኦምፕላንስ ንራኸበና ብለኒ። ሕጂ በቃ ዳርጋ ለሚዶምኒ ነይሩ። ሳይክል ኣይሰብረሎም እየ ነይረ። ተሴርካሎም እዮም ድሓርቁ። በቃ ንስኻ ተሰበር። በቃ ሳይክል ኣይሰብረሎም ኢኻ። ሳክት ኢል ሕፀብ ጥራይ ኣነ። ናተይ ተሐጉሰኒ ንሳ እያ ማለት እዩ። ኩሉ ግዜ ድሕሪ ስነይ ማለት እዩ። ዳርጋ ልሕፀፅ ጥራይ። ልሕፀፅ 2020 ሓንቲ ብርከይ ጥራይ ተሃሪመ እምበር ካልእ ወላ ሓንቲ ኩሉ ልሕፀፅ ጥራይ። ካብ ዓቐን ንላዕሊ ወይ ነይረ ማለት እዩ። ዋላ ቅድሚኡ መራዊ ዛረበኒ ነይሩ። ኩሉ ግዜ በቲ GPS እንደ ድኸይድ። በቲ ናይ ሳይክል GPS ናቱ ቀስ ንበል፣ እዚ GPS ይጋገ እዩ ገለ ብለኒ ነይሩ። ሕጂ ብኡ ይኸይድ ይኸይድ፣ ግድፍቲ ርእሰይ ንጸጋም ኢታሊ ንቕድሚት ከኣ ኣስመራ እያ ነይራ መስለኒ። ተኸይደ ናብዚ ጸልፊ ከይደ። ጸልፊ ከይደ። ኣብኡ ኣስመራ ደኣ ኣተኹ መሲልኒ ተስ ተበልኩ። ካብ ኢታሊ ከማን ኣይከድኩን ኣብቲ ሰዓሪ ጸኒሐ። ግን ኣይከምትን ዝወደቅኮ። መከላኸሊ እዎ፣ ዝመስል። መከላኸሊ ነይሩ። እዎ። ሕጂ ካብኡ ቢንቶ እዩ። እዎ። ሕጂ ነታ ሓፂን ምስ ረኣኽዋ በዚኣ ምኻድ ትሕሸኒ ኢለ ማለት እዩ። በቲኣ ሰዓረ ዝነበረታ። ባዕልኻ ኢኻ ኣቲኻዮ? እዎ፣ ካብ ከይደ። እታ ሓፂን ተሃሪምካ ከይድካ ድሕሪ 6 ወርሒ ታርዛን ኮይና ክመፅእ ዶ ኮይነ? ወዲ በረኻ ብኡ ከመይ ኢሉ ጸርፊ እዩ። ቢንቶ፣ ቢንቶ እዩ ነይሩ፣ ቢንቶ። ሽዑ ብኣ ተኺለ ከይደ። ኣብታ ሳዕሪ ኣትየ። እታ ሳዕሪ ኸኣ ሳዕሪ ትመስል እምበር እሾኽ ነይርዋ። እምባ። ብልዓዮ ኢሉካ እዩ ነቲ ሳዕሪ። በሊዐ እዚኢተይ ቡንቁር ኢሉ። እዚኢተይ ተወንቂረ እዛ ኣፈይ ማለት እዩ። እዋ። ናይ ታሕቲ ገለ። ሽዑ መጺኡ እቲ ዶክተር ኣተሲእኒ። ተሲእኒ በየን ጸዲፍካ ገለ ብለኒ ርእሰይ ዝተሃረምኩ ይመሲሉ። እዋ። ሓንሳብ እንዶ ሳዕረይ ከልግስ። ኣነ ኸኣ ይወጽኦ ነይረ ከምዚ ገይረ። እዋ። ኣለኹ ርእሰይ ጽቡቕ ኣለኹ ገለ ኢለ። እዋ። ሽዑ ነጊረዮ። እዋ። ኩሉ፣ በቃ። ፍሬኖ እንተሒዝካ ክትግምጠል ሓንቲ ኢኻ። ወላ ወይ በዚ ክስበር ወይ ገለ ሰብሲ ከመይ እዩ ሰንቢዱ መስለካ? እዋ። ሰንቢዱ ገለ። ፎሎወርስ ከኣ ኣብዚሕታ። 7000 ወሲኻ። ብምንታይ? በታ ሰውሮ እኳ። 7000። እይ፣ እንታይ ኮይኖም ደኣ? ከምዚ ኣይጽበይን ኢኻ። እቲ ሰብሲ ማዕረ ንምንታይ ኣብቲ ኮርሶ ኣድሂቡ ነይሩ? ሽዑ እኮ ፈሊጠ። ናቱ ደሓን ዲኻ? ናቱ ደሓን ዲኻ? መዓት ሰብ በቃ ቴክስት ገለ፣ ቴክስት፣ ቴክስት። ሽዑ ሓደ ሰብ ቪድዮ ስደደሎም ገለ ኢሉኒ። ምሻሉ ሰብ ተሻቒሉ ስደድ ገለ ኢሉኒ። ሰዲደ 3000 ገለ እንዲ ገለ ዝነበረኒ ሰብሲ 10,000 በጺሐ። በጺሕካ? 10,000። ኣንታ ካልኣይ ሻዕ ዶ ክወድቕ ጥራይ እየ። ቀስ ኢለ ዶ ክወድቕ? እዛ ናይ ኣስመራ ምኻቡ ኮይናትለይ ኢለ። 17,000 ክኾነለይ ክውስኸለይ። እስከ ናቱን መውደቕትን እንታይ ምትእስሳር እምባ ዘሊካኒ ነይርካ? እቲ ሓኪም ናይ ጋንታና ሲ ኣብ ኣምቡላንስ የራኽበና እዩ ድብለኒ። ኦይ፣ ሎሚ ዓመት ሲ ኣይወደቅኩን። እዚኣ ናይ ጆርያ ኣሰንቢዳ። እሳ ኣሰንቢዳ እምበር ሎሚ ዓመት ሰለስተ ጥራይ ወዲቐ። ሰለስተ ጥራይ? ደዓኒ ሰለስተ ናሙ። እታ ናይ ጆሮ ብርትዕቲ ስለ ዝኾነት ሰብ ብብዝሒ ስለ ድሪኣ ድነበረ ገሊኣ እምበር። ሰለስተ ግዜ ወዲቕካ? ሰለስተ። ቀሊል ነገር ኣይኮነን ሰለስተ ግዜ ምውዳቕ ናቱ። ደሓን ንዓይሲ ቀሊል እዩ። 10 ገለ እንድዩ ዝወድቕ ነይረ። ሕጂ ግን ደሓን ኣብ ዳ ማርያም ከምዚኣ ከምዚኣ ገይሮምለይ ኣለዉ ኢልካ ኢኻ። ኣይትወ- የስ፣ እዚኣ ነይራ ማለት እዩ ሎማዓንቲ። I don't know ንምንታይ ሪኣክት ጌርካዮ እዚ ገለ ኢልኩም ክትሓቱ ትኽእሉ ኢኹም ገሊኹም፣ ግን you know ሂመር ናይቲ ሰብ ማለት እቲ ፋኒ ናቱ፣ I don't know ትግርኛ እንታይ ማለት እዩ፣ ግን ሂመር ኣሎ እቲ ፋኒ ብክሳይስ ኩሉ ብፀወታ ነገር እዩ ዝቕበሎ ማለት እዩ። ብፍላይ እዚ you know ዓቢ ዓቢ እዩ፣ you know ኣብ ኤውሮጳ እዩ ዝወዳደር ዘሎ እዚ ናይ ሳይክል ማለት እዩ። So ቀሊል ኣይኮነን። ኣብ ኢንተርቪው ከምዚ ኢልካ you know ምስ ኮንፊደንስካ ከምዚ ጌርካ ክትፃወት ገለመለ ንሰብ ብሞር ክትስሕብ ገለመለሲ ብጣዕሚ ብጣዕሚ ካብቲ ሜላ ናይ ፖፑላሪቲ ማለት እዩ። So ብኸምኡ you know ኩላህና ንሕና ከዓ you know ንእሽተይ ክንፃወት ኢልና ክንስዕቕ ኢለ ዘምፃእኽዎ ነገር እዩ ማለት እዩ። I hope ኩለኹም ኢንጆይ ገርኩማ and ስጋብ መወዳእታ ዝረኣኹምኒ thank you so much። ሓድሽ ተኾንኩም ከዓ ኣይትረስዕዋ ኢኹም፣ ከይድኩም ነዛ ላይክ ወይ ሳብስክራይብ ጥዑይ ገርኩም ርገፅዋ ኢኹም። Yeah, see you next time.